ቤተሰበይ ክንድቲ ሓፋትም እዮም ወላት ዘይተባሃሉ ማእኸላይ ናብራ ዘለዎም እዮም ኣፍቃሪየይ ዝሰርሖ ስራሕ ጽገና ሞባይል ነበረ ኣብኡ ኣብ ሓደ ሰፈር ስለ ዝኾና ቤተሰበይ ኣፍቃሪየይ ምዃኑ ወላ ይፍለጡ እምበር ንኡ ግና ብዓይኒ ይፈልጥዎ እዮም ምስ ኣፍቃሪየይ ንኽምርዖ ምስ ወሰና ነቦይ ክምርዖ ከም ዝደሊ ነጊረዮ መጀመርታ ተፍቃሪኺ ኣፋልጥና እሞ ብድሕሪኡ ብዓብዪ መርዓ ነምርዖኪና በለኒ ብጣዕሚ ደስ ኢሉኒ ንኻሊ መዓልቱ ንገዛ ሒዘዮ መጽኤ ምስ ኣቦይን ኣደይን ኣፋሊጠዮ ኣፍቃሪየይ ምስ ፈነኽዎ ኣቦይ ክንደይ ከም ዝገበርና ምስ ጠየቐኒ 1 ዓመት ከም ዝኾነና ነገርክዎ በሊ ተነኣሳ 1 ዓመት ወስኹሉ እሞ ብሓደ ንሪኦ በለኒ ኣነ ግና ብጣዕሚ ፎቶ ስለ ዝነበርኩ ብሓደ ክንነብር ስለ ዝሓፀፅኩ ናይ ኣቦይ ሓሳብ ኣይተስማዕማዕኹን ስለ ኣፍቃሪየይ ነቦይ ከርድኦ ፈቲነ ኣቦይ እውን ሓደ ግዜ ተዛሪበየ ኢሉኒ ገዲፉ ንኸደ ንገዛና በኽርነት ዝኾነ ምዕባይ ሓወይ ከእምኖ ምስ ኣቦይ ከስማዕምዐኒ ገይረዮ ኣቦይ ግና ብጣዕሚ ተናደደ ዋላ ኣነ ሓደ ግዜ ልበይ ስለ ዝነቐለ ክዕገስ ኣይከኣልኩን ነቦይ ዝሓሳብ እዚ ደጊመ ኸልዕለሉ ግና ተሸጊረ ፈሪሐ ነፍቃሪየይ ታይለ ከም ዝነግሮ እናተጨነቅኩ ጸኒሐ ቤተሰበይ ንእሽተን ግዜ ክንህቦም ደልዮም ኣለዉ በልክዎ ግን ኣፍቃሪየይ ካብታ መዓልቲ ንሳ ጀሚሩ ቤተሰብኪ ሓደ ዝሓሰብዎ ተንኮል ኣሎ እዩ ማለት እዩ ኢሉ ክጭቕጭቐኒ ጀመረ ሓደ መዓልቲ ከምቲ ተለመደ ገዝኡ ኸይደ ኣምሸኹ መስተቁሩብ ሰቴ ስለ ዝነበርኩ እዩ ይመስለኒ ድፍረት ረኺበ ምስኡ ሓደርኩ ዋላ እኳ ዕድመይ ኣብ ውሽጢ 20 ተነበረ ምስ ቤተሰበይ ክሳብ ዘለኹ ናይ ኣቦይ ቁፅፅር ኣይፍለየንን ነይሩ ንግሆ ተሲአ ኮራኹሉ ፍላጡ ምስኡ ዘሕደረኒ ኮይኑ ተሰሚዑኒ ናብ ገዛ ኸይደ ብድፍረት ናይ ኣቦይ ገጽ ክርኢ ከም ዘይኽእል ስለ ዝፈለጥኩ ነደይ ደው ኢለ ኩሉ ነገር ነጊረያ ኣብኡ ተረፍኩ ኣቦይ ምስ ሰምዐ ምንም ሕማቕ ኣይተዛረበን ጸጥ በለ ስቕትኡ ዝበለጸ ኣጨነቐኒ ክንደየናይ በኣይ ከም ዝሓዘነ ምስ ሓሰብኩ ውሽጠይ ተረበሸ ድሕሪ ዝኹሉ ሽማግለ ተለኣኸ ኣቦይ እውን ምንም ተይተዛረበ ነቶም ሽማግለ ብሰላም መለሶም ብኸምዚ መልክዕ ተመርዒና ብሓደ ምንባር ጀመርና ኣቦይ ገዛ መውፂኢሉ መንቀሳቐሲ ቅርሺ ሂቡና ካብኡ ወፃእ ግና ካብ ቤተሰበይ ኣደይ ሓሊፉ ድማ ኣብ ዕረፍቲ ግዚኡ ዝጠይቐኒ ምዕባይ ሓወይ ጥራሕ እዩ ኣቦይ ቅርሺ ዋላ ይሃበና እምበር ሕጉስ ግና ኣይነበረን ናተይ ግብሪ ሕጉስ ኣይገበሮን ኣነ ቤተሰበይ ብምዃኖም ካብ ልበይ ዋላ ተዘይተቐየምክዎም በዓል ገዛይ ግና ትኹነታት ኣቕሊሉ ኣይረአዮን ኩሉ ሻብ እንዳልዕሎም ንዓይ ስለ ዝነዓቑኒ እዮም እምበር ናብዚ ዘይመፁ ይብለኒ በዚ ምኽንያት እውን ንሱ እውን ናብ እንዳወለደይ ኣይኸይድን ብዝተኸኣለኒ መጠን ንዕቐት ዘይምዃኑ ከርድኦ ይፍትን ታይ ደኣዩ ምኽንያቶም ክብለኒ ተሎ ኣነኮ ብገዛ ፍቓደየ ናባኻ መፄ እዚ እዩ ምኽንያቶም ክብል ተመለስኩሉ ንሱ እኮ ሓሊፉ እዩ ወይስ ኩሉ ሻብ ምስ ተቐየሙና ክነብሩ እዮም በለኒ እሞ መልሲ ሰኣንኩሉ ክልቴና ኩሉ ነገር ገዲፍና ናይ ባዕልና ናብራ ክንነብር ጀመርና ኣብ ናይ ውህብቶ ህያብ ናይ ኣቦይ ወሳሲኽና በዓል ገዛይ ናይ ባዕሉ ጽገና ሞባይል ከፈተ ኣነ እውን ደሞዘይ እንዳተኣኻኸልኩ ብናይ ክልቴና ሹም ዝኸፈትናዮ ናይ ባንክ ኣካውንት ከኣቱ ክቁጥብ ጀሚረ ኣብ ካልኣይ ዓመትና ቆልዓ ወለድና ናይ ገንዘብ ዓቕምና እውን እንዳተጠናኸረ መፀሞ ዝበለፀ ሕጉሳት ኮይና ካብ ንምርኦ እውን 5 ዓመታት ተቆፀሩ
ካልኣይ ቆልዓውን ደጊምና ካሊእ ተሓጓስ ኮነ ገዛ ምግዛእ ቀዳማይ ዓላማና ጌርናዮ ንሱን ኣነን ዘረኸብናያ ቅርሺ ናብ ባንክ ምእታው ካብ ንጅምር ጸኒሕና ሓደ መዓልቲ ኮፍ ኢልና ተቕርሺ ምስ ሓሰብናዮ ተነኣሰ ገዛ ንምግዛእ ፍርቂ ከም ተጓዓዝና ፈለጥናሞ ተሓጎስና ይርግጽ ተኣካውንት ኣብ ኢዱ ስለ ዝነበረ ናይቲ ገንዘብ በዝሒ በብግዚኡ ይፈልጦ ነበረ ከምዚ ድሕሪ ምውጋዕና ልክዕ ኣብ ሰሙኑ ሰንበት መዓልቲ 11 ሰዓት ምስ ደቀይ እንዳወለደይ ውዒለ ምስ ተመለስኩ ዘይመሓደር ኪሉ ገና ኣብ በሪ ብነገር ተቐበለኒ መልሲ ተይመለስኩሉ ስቕኢለ ብጽባሒቱ ምሽት ከፊልና ተለና ኣብዚ ስራሕ ስለ ዝሰሓለ ኣብ ካሊእ ዓዲ ኸይደ ዝስራሕ እዚ ኣስፈ ሓቢለ ክሰርሖ ሓሲበለኹ ታይ ሓሳብ ኣለኪ በለኒ ልበይ ዋላ ተደንገጸ ከየፍልጠለይ እናሞከርኩ ኣብዚ ለመድናዮ ሰፈር ተዝሰርሕ ከም ዝሕሽን ንግዚኡ ስራሕ ተዝሓለ ክምለስ ከም ዝኽእል ነጊረዮ ኣይ ኣብ ካሊእ ዓዲ ጽገና ጥራሕ ዘይኮነስ እንዳ ሞባይል ምኽፋት ስለ ዝደሊ ኣብኡ ይሕሽ በለኒ እሞ ዋላ ንሱስ ተኾነ ኣብዚ ምኽፋት ኣይሕሽን ምስ በልክዎ ናይ ድንኳን ክራይን ግብርን ስለ ዘይከኣል ኣብኡ ይሕሽ ኢሉኒ ስቕበለ ካብ ዘራርብኡ ከም ተረዳእኽዎ ድሕሪ ምውሳንዩ ዝነግረኒ ዘሎ ኣነስ ስርሐይ ከመይየ ክገብር ከመይለየ ምሳኻ ናብ ካሊእ ዓዲ ክኸድ ምስ በልክዎ ንስኺ ኣይትኸድን ኣነ ቀዳምን ሰንበትን ክመጽየ በለኒ በዓል ገዛይ ካብ ልበይ ዋላ ተኣመንክዎ ንመጀመርታ ግዘ ጠርጢረዮ ኣይኮነን ኢለ ኣብየዮ ዋላ እኳ ተኣመንክዎ ንኽንደይ ዓመት ዝፀዓርናሉ ገንዘብ ኣብዚ ናብትን ክበሃል ተኸሰረ ወይ ተተሰረቀ ኢለ ፈሪሐ ተሶምን ንሱ ብኽትዕ ተወድአ ሓደ መዓልቲ ግና ብጣዕሚ ሓይል ክትዕ ገበርና በቃ ዘለና ቅርሺ ንካፈል እሞ ኣነ እውን ከም ድላየ ንስኽውን ከም ድላይኪ በለኒ ኩነታቱን ዘረብኡን ስለ ዘወዛገበኒ ታይ ማለትካዩ በልክዎ ተዛረብክዎ ግልጽ እዩ በለኒ ፍትሕ ትጠይቐኒ ዲኻ ዘለኻ ክብል ጠየቅክዎ ዘይንረዳዳእ ተኾይና ድላይ ክበልዮ ክብል መለሰለይ ኣብዚ ግዛዩ ንኽልቴና ቀረባ ዝኾነ ሰብ ተነኣስ ሓደ ሰብ ክህልወና ከም ዝግባእ ተረድአኒ ቤተሰበይ ኩሎም ዝተኾርፈፉለይ ንምንታይ ንኡኡ ተመርዒኺ ኢሎም እዮም ነይሮም ንሱ ግና ታይ ሸይጣን ከም ዝኣተዎ እንደዒ ቀስ ብቐስ ፈጺሙ ዘይፈልጦ ሰብ ኮይኑኒ ብተኸኣለኒ መጠን ንነገራት ብትዕግስቲ ንምትዕርራይ ፈቲነ ግን ኣይኮነን ኣብ መወዳእታ ንምዕባይ ሓወይ ነገርክዎ እሞ መጺኡ ኣዘራረበና በዓል ገዛይ ንዓይ ዝነገረኒ ንምዕባይ ሓወይ ደገመሉ ኣብዚ ተዝሰርሕ ንደቁን ንስርሑን ብዙሕ ምእመንቲ ነገራት ነገሮ እዚ ብዙሕ ሰባት ጠይቀ ዝበጻሕኽዎ ጽቡቕ ቢዝነስ እዩ ኢሉ ድርቕ በለሞ ሓወይ እውን ብደንቢ ሓሲብካሉ ዲኻ ግና ክብል ጠይቆ እወ ክብል መለሰሉ ሓወይ ናተይ ሓሳብ ጠየቐኒ ኣነ ስራሕ ለቂቐ ደቀ ሒዘ ካሊእ ዓዲ ከም ዘይኸይድ ነገርክዎ እሞ ንሱ እናተመላለስኩ ክሪኦም እየ ኣብ ዝብሎ ሓሳብ ናትካ ሓሳብከ እንታዩ በለኒ እሞ ከመይ ኢሉዩ ቀዳምን ሰንበትን ካብቲ ዓዲ ርሑቕ ክመላለስ ኢለ ዘይመስል ምዃኑ ገሊጸ ኣነ ምንም ክገብር ኣይክእልን ንዓኹምን ንደቅኹምን ትዝሓይሽ ወስኑ እሞ ጽባሕ ንዘራረበሉ ኢና ኢሉና ገዲፉና ኸደ ብጽባሒቱ በዓል ገዛይ እንዳወለዱ ምስ ከደ ብኡ ገይሩ ሓደረ ኣብ ካልኣይ መዓልቱ እውን ኣይመፀን ተደወልኩሉ ኣላ ስልከ የልዕልን
ንሓወይ ደዊለ ኩሉ ነገር ነጊረዮ ብንኮን ዳንኡ ኬድና ረኸብናዮ ታይወሲንኩም ኢሉ ሓወይ ጠየቆሞ ምፍልላይ በለ ምፍልላይ ዋላ ተኾነ ሕግን ስርዓትን ኣለዎ ኢሉ ሓወይ ተቆጣዐ ሕዚ ናይ ሓባር ሓፍትኹም እንታዩ ምስ በለ ባንኪ ዘቐመጥናዮ ቅርሺ ከም ዘሎ ኣነ ተዛሪበ ትቕርሺ ክሳብ ሕዚ ምሕላው ኣነ ዋላ ሓወይ ተጠራጢርና ሰለስቴና ተታሒዝና ናብ ባንኪ ኺርና ብምትእምማን ተናይ ቅርሺ ኣካውንት ምስኡ ስለ ዝነበረ ካብ ምግማት ወፃኢ ክንደይ ቅርሺ ከም ዘለዎ ብትኽክል ኣይፈልጦን ትገንዘብ ወፂኡ ማዓረ ተኻፊልናዮ ኣነ ናይ ቁልዑት መዕበይለ ኣይተኻታእኹን ምዕባይ ሓወይ ኩነታት ናይ በዓል ገዛይ ምስ ረአየ ሓሲብዎ ይገብር ከም ዘሎ ስለ ተረድኦ ኣነ ብሰላም ክፈላለ ጥራሕዩ ዝደልየ ድሕሪ ተቕርሺ ምክፋልና ኣብ ገዛ ዝደልዮ ኣቕሓ ተሓልዩ መፂኡ ክወስድ ከም ዝኽእል ነጊረዮ ተፈላሊና ሓወይ ንገዝኡ ኸደ ኣነ እውን ቅርሸይ ሒዘ ናብ ገዛ ኣተኹሞ ምሺ ምስ በለ ገዛይ ተንኳሕኳሕ እሞ መን ኢለ ትበሪ ምስ ከፈትክዎ ናብ ድሕሪት ገፍቲሩ ብውሽጢ ትበሪ ዓፀዎ ትቕርሺ ኣበይ ኣሎ በለኒ ናይ ምንታይ ቅርሺ ክብል መለስ ኩሉ ሕዚ ዘረባ ኣይደልን ቀልጥፊ ምስ በለኒ ኣብ ጅቡኡ ሓደ ነገር ዝሓዘ ስለ ዝመሰለኒ ብጣዕሚ ፈሪሐ ኣውፅየ ሂበዮ እንተነኣሰ ሂዙ ምስ ወፀ ኣውየ ከትሕዞ ይኽእል ነይረ ግና ኣይገበርክዎን ዝኹነታት እዚ ንማንም ከይተዛረብኩ ኣብ በይነይ ተረፈ ቤተሰበይ ገዲፉኒ ምኻዱ ምስ ሰምዑ ቀደም እውን ኢልና ነርና በሉ ንኦኦም መልሲ ዝሕበሎም መልሓስ ኣይነበረንን ነይሩ ኣብቲ ሰሙን ወደይ ካብ ኮንዶሚኒየም ወዲቑ ዓብይ ጉድኣት በጽሖ ንሕክምና ብዙሕ ቅርሺ ተሓቲተ ሓወይ ንቤተሰበይ ከም ዝነገሮም ምስ በዓል ገዛይ ቅርሺ ተማቒለ እየ ግና ትቆልዓ ብምንታይ የኸሕክሞ ሕዚ እውን ንምዕባይ ሓወይ ትቕርሺ ሌባ ከም ዝዘረፈኒ ነገርክዎ እሞ ለማዓንቲ ዲኺ ትዛረቢ በለኒ እሞ ተተዛረብኩ ታይ ጥቕሚ ኣለዎ ኢለየ ክብል መለስ ኩሉ ብድሕሪዚ ንወደይ ቤተሰበይ ኣሐከምዎ በዓል ገዛይ ገዲፉኒ ካብ ዝኸድ 2 ዓመታት ኣሕሊፉ ኣብዚ 2 ዓመት ውሽጢ ቆልዑት ከመይ ኣለዉ ኢልና ይፈልጥን ሓደ መዓልቲ ብንኮ ምስ ተሳእኹ ኣብ በረይ ጠጠው ኢሉ ነበረ ድማ ታይ ተሪፉካ ኪደለይ በልክዎ ብዓውታ ልክዕ ንኡ ምስ ረእኽዎ ናብ ዓይነይ ዝመፀ ናይ ወደይ ኩነታት ነበረ ካብቲ ሒዝዎ ዝነበረ ናይ ድሕሪት ቦርሳ ዝተኣሰረ ቅርሺ ኣውፂኡ ኣደይ ገዝኣ ሸይጣ ንሰለስተ ደቃ ምስ ኣካፈለትና ዝበፅሐኒ ቅርሽዩ እንኪ በለኒ ኣነ ኻባኻ በዚ ሕዚ ዝደልዮ ምንም ነገር የለን ኪደለይ ኢለ ደጊመ ኣእወኹሉ እዚ ናይ ደቀዩ ኢሉ ኣቐሚጡለይ ክወፅእ ኽብል ንዓው ሰዶ እናበልኩ ምስ ተኸተልክዎ ገዲፉኒ ኸደ ትቕርሺ ተይነኽኣኽዎ ሕዚ እውን ኣብ ኢደይ ኣሎ ንተዓረቕ እናበለ ድማ በብመዓልቱ ሽማግለ ይሰደለይ ከይዕረቆ ኣብቲ ሓደ መዓልቲ ምሸት ገንዘብ ዝወሰደሉ ኩነታት ካብ ኣእሙረይ ክጠፍዕ ኣይከኣለን ብተወሳኺ ወለደይ ድማ ምስኡ ተሪኦምኒ ከም ሰብ ኣይቆፅሩንን ንደቀይ ድማ ናይ ኣዶ ፍቕሪ ጥራሕ ዘይኮነስ ናይ ኣቦ ፍቕሪ እውን ከም ዘድልዮም ይስምዐኒ ብዙሕ ነገራት ኣብ ኣእሙሮይ እናመፁ ተሸጊረ ታይ ክገብር ሰላም ተኸታተልቲ ማይኪ ሚድያ ኣብዚ ቻናል ሓሳብ ርእቶ እንተዳሃልኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትከድፉለይ ትኽእሉ ኢኹም ነዚ ቻናል ሓድሽቲ እንድሕር ዳ ኮይንኩም ሳብስክራይብ ገይርዎ ላይክ ሼር ከይትርስዕዎ ይቐኒለይ